ሰላም፣ ሰላም፣ ሰላም ኣምላኽ ንዓኻትኩም ይኹን። ከመይ ኣለኹም? ምሳኹም ዘለኹ ሓፍትኹም ሄለን እየ። ከመይ ኣለኹም? ኣነ እግዚኣብሔር ይመስገን ብምሕረት ኣምላኽ ጽቡቕ ኣለኹ። ሎማዕንቲ ድማ ብሕጽር ዝበለት ግጥሚ ካልኣይ ግዜ ተመሊሰኩም ኣለኹ። ምኽንያቱ ደስ ኢላትኒ ስለ ዝጸሓፍኩዋ ናባኻትኩም ከኣ ከመሓላልፋ፣ ምኽንያቱ ካብኣ ከኣ ገለ ነገር ትመሃሩ ትኾኑ ኢለ ስለ ዝሓሰብኩ እየ። ቅድሚኡ ግና ቅድሚ እዛ ግጥሚ ምንባበይሲ ካብ መጽሓፍ ቅዱስ ሓንቲ ቃል ከንብበልኩም ደስ ምስ በለኒ ማለት እዩ። ብሽም የሱስ ከንብቦ እየ። ኣብ መጽሓፍ መክብብ ቃል ኣምላኽ ክዛረብ ከሎ ከምዚ ኢሉ፣ ክፉእ መዓልትታት ከይመጸ ባህ ኣይብለንን እትብለሉ ዓመታት ከኣ ከይቀረበ ከሎ፣ ብመዓልትታት ንእስነትካ ንፈጣሪኻ ዘክሮ። ጸሓይን ብርሃንን ወርሕን ከዋኽብትን ከይጸልመቱ፣ ደበናታት ከኣ ድሕሪ ዝናብ ከይተመልሰ፣ በታ ሓለውቲ ቤት ዘንቀጥቅጡላ፣ ብርቱዓት ሰብኡት ዝጉብጡላ፣ ጠሓንቲ ስለ ዝወሓዳ ዘብኩራላ፣ ጠማቶ እውን ኣብ መሳኹቲ ዝጽልምቱላ፣ ናብ ኣደባባይ ዘእቱ ደገታት ከኣ ዝዕጸወላ መዓልቲ ደሃይ መጥሓን ምስ ላሸወ፣ ድምጺ ኣዕዋፍ ሰሚዑ ምስ ዝትንስእ፣ ኩለን ደረፍቲ ኣዋልድ ድማ ምስ ላሕተታ፣ ሽዑ ንበረኽቲ ይፈርሁ፣ ኣብ መገዲ እውን ይስንብዱ። ለውዚ ትዕንብብ ኣንበጣ እኳ ይኸብድ፣ ቀመም ከኣ ዊንታ ኣየልዕልን። ሰብ ናብ ናይ ዘለኣለም ማሕበሩ ይኸይድ እሞ፣ መልቀስቲ ኣብ ኣደባባይ ይዘሩ። ድሪ ብሩር ከይተበትከ፣ ፍዮ ወርቂ ከይተጨፍለቐ፣ ዕትሮ ኣብ ዓይኒ ማይ ከይተሰብረ፣ መዘወር ኣብ ዔላ ከይተጨፍለቐ፣ መሬት ድማ ከምቲ ዝነበሮ ናብ ምድሪ ከይተመልሰ፣ መንፈስ እውን ናብቲ ወሃቢኡ ኣምላኽ ከይተመልሰ፣ ብመዓልትታት ንእስነትካ ንፈጣሪኻ ዘክሮ ኢሉ ማለት እዩ። ካብዚኣ ተመርኪሰ ብፍላይ ከኣ ንመንእሰይ ማለት እዩ፣ እዛ ግጥሚ ከመሓላልፈሉ ደስ ምስ በለኒ ነይሩ። ምንባርካ ዘይተርፈካ። ተመለስ እባ። ምሕረት ኣምላኽ እንተበዝሐ፣ ምንባርካ ኣብዛ ምድሪ እንተነውሐ፣ ንኽትምለስ እዩ መንእሰይ እዚ ኩሉ ዓቕሊ። ተመለስ እባ ጸዋዕታኻ ክተለሊ። ንዝተፈጠርካሉ ዕላማ ሓዲግካ፣ ካብ ተሕልፎ ኣብ ኮለል ዕድመኻ፣ ተመለስ ደኣ ምሕረት ኣምላኽ ከየብቅዐ፣ ምጥጋን ከይኣበየካ እቲ ኸፋት ዝነቕዐ። ኣብዚ ዘመነ ወንጌል ናይ ክርስቶስ ይንገረካ ኣሎ መታን ናብ ፈጣሪኻ ክትምለስ። ኣብ ዕብዳን ኣብ ፈቐዶ እንዳ መስተ፣ ንዓ ደኣ ተመለስ ብሓባር ንዛተ። ህይወትካ ተጨማሊቑ እናሰኣንካ ደስታ፣ ክትነብር እንዳደለኻ ብሓጎስ ወጺኻ ካብ ትዝታ። እሞ ንዓ ሓወይ ንበር ምስ መድሓኒ፣ ሓጢኣትካ ደምሲሱ ክዳን ጽድቂ ክዳኒ። ንሱ እዩ በጃ ሓጢኣትካ ዝሞተ፣ ኣብ ክንዳኻ ክንዳኺ ዝተኸትከተ፣ ካብ ኣፉ እኳ ሕማቕ ዘይተረኽበ፣ ስለኻ ግን ብዙሕ መከራ ጸገበ። ተጻሒፉ እዩ መንእሰይ ንፈጣሪኻ ዘክሮ፣ ኣብ ግዜ ንእስነትካ ንዕኡ ኣኽብሮ። ንዓ ደኣ ጎበዛይ ንዝተፈጠርካሉ ንበር፣ ኣብ ቤት ኣምላኽካ ንዘልኣለም ክበር። እቲ ግዜ ተዛዚሙ ምስ ኣኸለ ንፍርዲ፣ ሽዑ እንተኾለልካ መፍትሒ ከተናዲ። ዝተደፍአ ኣይሕፈስን እዩ እኳ ዝተባህለ፣ ንዓ ደኣ ተመለስ ሕጂ፣ እቲ ፍርዲ ከይኣኸለ። ኣሕጽር ኣቢለ ክብለኩም ዝደሊ ኣሕዋት፣ ኩሉ ማለት እዩ፣ ካባይ ጀሚርካ ኩላትና ኣብ ቅድሚ ኣምላኽ ሓንቲ መዓልቲ ጸብጻብ ንበላ መዓልቲ ኣላ፣ ፍርዲ ንበላ መዓልቲ ኣላ። ቃል ኣምላኽ ከኣ ክዛረብ ኣሎ፣ ክዛረብ ከሎ እንታይ ኢሉ? ዘመኻንይዎ ምእንቲ ክስእኑ ኣብ ቅድሚ ዓይኖም ኩሉስ እንታይ እዩ? ግሉጽ እዩ ኢሉ። ነመኻንዮ የለን። ፍልጠት እንተልካ ፍልጠት ኣብ ቅድመና ኣሎ። ቃል ኣምላኽ ዝወሓደሉ ዘመን ኣይኮነን። ፍልጠት ኣብዚ ቃል እዚ ኣሎ። ቃል ኣምላኽ ኣብ ቀዳማይ ጴጥሮስ ክዛረብ ከሎስ ከምዚ ኢሉ። ከምዚ ኢሉ ብሽም የሱስ ከንብቦ እየ። ኩሉ ስጋ ከም ሳዕሪ፣ ኩሉ ክብሪ እውን ከም ዕምባባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምባባ ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። እቲ እተነግረኩም ቃል ብስራት እዚ ኢሉ። እቲ ቃል ብስራት ኦረዲ ተነጊሩ እዩ፣ ኣብዚ ኣሎ። ካብ ኣብ ፈቐዶ እንዳ ዕብዳን፣ ኣብ ፈቐዶ እንዳ መስተ ነሕልፎ ህይወትና በዚ ቃል እዚ ጌርና ንለውጦ። እቲ ህይወት ኩላትና ዝነበርናዮ እዩ። እቲ ህይወት ኩላትና ንፈልጦ ኢና። ግና ለውጢ ወላ ሓንቲ ይብሉን። እዚ ቃል እዚ ግና ለውጢ ኣለዎ። ኣነ ክልውጠካ ኣይክእልን ይኸውን፣ ንዓኻ ነዚ ቃል እዚ ትሰምዖ ዘለኻ። ኣነ እዚ ቃል እዚ ክበጽሓካ ኣይክእልን ይኸውን፣ ወይ ክትጻረፍ ኢኻ። እዚ ቃል እዚ ግና ኣይሕሱን እዩ፣ ኣይልወጥን እዩ። እዚ ቃል እዚ ግና ክልውጠካ እዩ። ኣብ ጭንቀት ዘለኻ፣ ኣብ ጸበባ ዘለኻ፣ መዋጽኦ ጠፊእካ ብዙሕ ትዕረምርም ዘለኻ፣ ንሓንቲ ንብረት፣ ነዛ ኣይፎን ንኣብነት ዝሰረሓ ሰብ ከዕሪ ኣይጽግሞን እዩ። ምኽንያቱ ባህራ ውሽጣ እንታይ ምዃኑ ስለ ዝፈልጣ። ኣምላኽ ከኣ ንዓና ዝፈጠረና ኣምላኽ ሰማይን ምድርን ብዘይ ዓንዲ ዘቖመ ክልውጠና ሓንቲ ደቂቕ ኣይትወስደሉን እያ። ግና ኣብ ኣጸድኡ ንቕረብ፣ ኣብ ቅድምኡ ንቕረብ፣ ንሕተቶ። ንእግዚኣብሔር ብምዱብ ግዜ ድለይዎ ኢሉ ቃል ኣምላኽ። ኣብቲ ዳሕራይ ኣብ ምዱብ ግዜ ክንደልዮ ኣለና። ስለዚ ኣምላኽ ይባርኽኩም። ንእግዚኣብሔር ድለይዎ። እዚኣ ከሕልፈልኩም ዝደሊ። ዝተፈላለዩ ሃይማኖታት ኩኑ፣ ሃይማኖትኩም ግደፉ ይኮነን እቲ ቃል፣ ንእግዚኣብሔር ግና ድለይዎ። ኣብዚ ቃል እዚ ድለይዎ። ካብ ክትዕ ውፁ፣ ካብ ሓሸውየ ውፁ። ንእግዚኣብሔር ኣብዚ ቃል እዚ ድለይዎ። እግዚኣብሔር ይባርኽኩም። እዛ መልእኽቲ እዚኣ ከመሓላልፍ ውሽጠይ ስለ ዝተረኸኒ እየ። ጸጋ ኣምላኽ ይብዝሓልኩም። ምሳኹም ዝጸናሕኩ ሄለን ሓፍትኹም እየ። ክሳብ ቀጻሊ፣ ቻው።